ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ መንግስቲ ኢትዮጵያ ተቖጢዑ ንፓካ ሃቪስቶ ዝሃቦ መልሲ፣ ኢትዮጵያ ንግብፃውያን ናይ ቪዛ እገዳ ምግባራ፣ ሓለፍቲ ጸጥታ ኢትዮጵያ ኣጽዋር ክዕድጉ ናብ ሃገራት ባልካን ከም ዝመጹ፣ ኪም ጆንግ ኡን ሰሜን ኮርያ ሕጽረት መግቢ ከም ዘጋጠማ ምዝራቡ፣ ኣፍሪቃ ኣጋጢሙ ዘሎ ሓደገኛ ምልባዕ ሕማም ኮሮናን ካልእን ዘድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ፍሉይ ልኡኽ ሕብረት ኤውሮጳ ኣብ ኢትዮጵያ ንባይቶ ኤውሮጳ ዝሃቦ መግለጺ ከም ዘይትቕበሎ ኢትዮጵያ ኣፍሊጣ። ሚኒስትሪ ጉዳያት ወጻኢ ኢትዮጵያ ሎሚ ኣብ ዘውጽኦ መግለጺ፣ እቲ ሚኒስተር ጉዳያት ወጻኢ ፊንላንድ ዝኾነ ፓካ ሃቪስቶ ብዛዕባ ግጭት ትግራይ ኣመልኪቱ ንባይቶ ኤውሮጳ ዝሃቦ መብርሂ ዘይሓላፍነታውን ዘይዲፕሎማስያውን ክብል እዩ ነቒፍዎ። እቲ ፍሉይ ልኡኽ ብ15 ሰነ ካብ ኮሚተ ዝምድናታት ወጻኢ ሕብረት ኤውሮጳ ንዝቐረበሉ ሕቶታት ኣብ ዝሃቦ መልሲ፣ ገለ ላዕለዎት መራሕቲ መንግስቲ ኢትዮጵያ ተጋሩ ን100 ዓመታት ክነጥፍኦም ኢና ከም ዝበልዎ እዩ ተዛሪቡ ነይሩ። ንሱ ኣብቲ መግለጺኡ፣ ኣብ ወርሒ ለካቲት ምስ መራሕቲ ኢትዮጵያ ኣብ ዝተራኸብኩሉ ከምዚ ዓይነት ቋንቋ ተጠቂሞም፣ ንተጋሩ ን100 ዓመት ከጥፍእዎም ምዃኖም፣ እዚ ንዓይ ከቢድ ግፍዕታት ሰብኣዊ መሰላትን ገበናትን እዩ። ንውሑዳን ናይቲ ሃገር ኣጥፊእኻ ህዝቢ ሙሉእ ክተብርስ ኣይትኽእልን ኢኻ። እዚ ንዓና ምጽናት ብሄር እዩ ዝመስል ክብል እዩ ተዛሪቡ ነይሩ። ሚኒስትሪ ጉዳያት ወጻኢ ኢትዮጵያ ኣብ ዝሃቦ ግብረ መልሲ ከኣ፣ ኣገላልጻ ናይቲ ፍሉይ ልኡኽ ሕብረት ኤውሮጳ ዝኾነ ፓካ ሃቪስቶ ፍጹም ዝተሰንዐ፣ ዘይሓላፍነታዊ፣ ዘቖጥዕን ዘይዲፕሎማስያውን ብምባል እዩ ተቓውሞ ገሊጽሉ። እቲ ሚኒስትሪ ወጻኢ ጉዳያት ወሲኹ፣ እቲ ናይ ፓካ ሃቪስቶ ዘረባ መግዛእታዊ ቃናን ልዕልናን ዘለዎ ምዃኑ ቁሉዕ ኮይኑ ኣሎ። ነዚ ድማ ህዝብን መንግስትን ኢትዮጵያ ፈጺሞም ኣይቅበልዎን እዮም ክብል እንከሎ፣ መንግስቲ ኢትዮጵያ ንሃቪስቶ ከም እሙን መንጎኛ ክቕበሎ ከም ዝጽገም እዩ ኣፍሊጡ። እቲ ወኪል ሕብረት ኤውሮጳ ኣብ መግለጺኡ፣ እቲ ኲናት ብሰላማዊ መንገዲ ንምፍታሕ ምቁራጽ ተጻብኦታት ተኻይዱ፣ መንግስቲ ኢትዮጵያ ምስ ተቓወምቲ ትግራይ ንኽዘራረብ ክጽውዕ ከም ዝጸንሐ ምዝራቡ እውን ንኢትዮጵያ ኣቖጢዕዋ ኣሎ። መንግስቲ ኢትዮጵያ እቲ ጁንታ ክብል ዝገልጾ ህወሓት ኣብ ትግራይ ዘሎ ተቓዋሚ ሰልፊ ዘይኮነ፣ ብባይቶ ወከልቲ ህዝቢ ብሕገ መንግስታዊ መስርሕ ኣሸባሪ ተባሂሉ ዝተኣወጀ እዩ ብምባል ምስኡ ክዘራረብ ድሉው ከም ዘይኮነ እዩ ሓቢሩ። ከም ዝዝከር ፓካ ሃቪስቶ ኣብቲ ነዚ መራሕቲ ኢትዮጵያ ዝበልዎ ቃላት ንቓልዕ ዘውጽኣሉ መደርኡ፣ ኣብ መንጎ ኢትዮጵያ፣ ኤርትራን ሶማልን ካብ ኢጋድ ወጻኢ ተፈጢሩ ዘሎ ስሉስ ኩርናዕ ክብል ዝገለጾ ዞባዊ ሽርክነት ንኻልኦት ሃገራት ናይቲ ዞባ ባህ ዘየበለ እዩ ክብል እውን ተዛሪቡ ነይሩ። መንግስቲ ኢትዮጵያ ግብፃውያን ናብ ሃገሩ ክኣትዉ ዘድልዮም ቪዛ ምሃብ ኣቋሪጹ ከም ዘሎ ተገሊጹ። እዚ ስጉምቲ ዕላዊ ዝኾነ ከኣ መንግስቲ ኢትዮጵያ ንመንገዲ ኣየር ግብፂ ድሕሪ ሕጂ ኣብ መዕርፎ ነፈርቲ ብዝወሃብ ቪዛ ወይ ድማ በቲ ብመንገዲ ኢንተርኔት ዝቑረጽ ቪዛ ጌርካ ካብ ግብፂ ዝግበር ዝነበረ በረራ ከቋርጽ ሓቲትዎ ኣሎ። እቲ ናይ ግብፂ መንገዲ ኣየር ዕላዊ ገይርዎ ከም ዘሎ ከኣ ዜጋታት ግብፂ ናብ ኢትዮጵያ በቲ ቅድሚ ሕጂ ክስርሓሉ ዝጸንሐ ኣብ መዕርፎ ነፈርቲ ዝወሃብ ቪዛ ወይ ድማ ብመንገዲ ኢንተርኔት ዝቑረጽ ቪዛ ክኣትዉ ከም ዘይክእሉ እዩ ሓቢሩ። በዚ ከኣ መንግስቲ ኢትዮጵያ እዚ ግዝያዊ ተባሂሉ ዘሎ እገዳ ናይ ቪዛ ኣብ ልዕሊ ግብፃውያን ኣውሪዱ ዘሎ ኮይኑ፣ እቶም ዜጋታት ግና ካልእ ናብ ኢትዮጵያ ክኣትውሉ ዝኽእሉ መንገዲ እንድሕር ኣሎ ግን ተወሳኺ ዝተፈልጠ ሓበሬታ የለን። እዚ ሓድሽ ተወሲዱ ዘሎ ስጉምቲ ከኣ ካብ ትማሊ ዓርቢ ፍርቂ ለይቲ ጀሚሩ ተግባራዊ ክኸውን ኮይኑ፣ መንገዲ ኣየር ግብፂ ከኣ ናብ ኢትዮጵያ ክኸይድ ዝደሊ እዚ ሕጂ ሓድሽ ዘሎ ምዕባለታት ክፈልጥ ኣለዎ ክብል እዩ ተዛሪቡ። እዚ ይኹን እምበር ኢትዮጵያ ነዚ ስጉምቲ ዝወሰደትሉ ምኽንያት ብዕሊ እኳ እንተዘይተገለጸ፣ እቲ ኣብ መንጎተን ሃገራት ዘሎ ፖለቲካዊ ፍሕፍሐ ጠንቂ ኮይኑ ክኸውን ግና ተኽእሎ ከም ዘሎ እዩ ዝግለጽ። ካልእ ምስ ኢትዮጵያ ብዝተሓሓዝ ድማ ሓንቲ ኣፍሪካን ኢንቴሊጀንስ እትበሃል ማዕከን ጸብጺባቶ ከም ዘላ፣ ኣብ ዝሓለፉ ቀረባ መዓልታት ናይ መንግስቲ ኢትዮጵያ ሓለፍቲ ጸጥታ ናይ ኣጽዋር ዕዳጋ ንምግባር ናብ ርእሰ ከተማ ቦዝኒያ ሳራጄቮ ከም ዝኣተዉ ገሊጻ። እታ ማዕከን ጸብጺባቶ ከም ዘላ ከኣ እቶም ናብ ቦዝኒያ ዝኣተዉ ሓለፍቲ ጸጥታ ኢትዮጵያ እቲ ክዕድግዎ ዝመጹ ኣጽዋራት ኣብ ናይ ጸጥታ መሳርሒታት ዘተኮረ ከም ዝኾነ፣ ከም ኣንጻር ድሮን ወይ ድማ ሰብ ኣልቦ ነፈርቲ ዝኾነ ቴክኖሎጂ፣ ኣገዳሲ ናይ መራኸቢ መሳርሒታት፣ ንርክባት ዝዕፍን መሳርሒታትን ንሓለፍቲ መንግስቲ መሐለዊ ዝኸውን ፍሉይ መሳርሒታትን ዘጠቓለለ ከም ዝኾነ ተገሊጹ ኣሎ። እዞም ናይ ኢትዮጵያ ናይ ጸጥታ ሓለፍቲ ከኣ ብመሰረት ብቦዝኒያ ዝተገብረሎም ዕድመ ነቲ ዕድጊ ከሳልጡ ዝመጹ ኮይኖም፣ ብወገን ሰርቢያ እውን ናይ ኣጽዋር ዕድጊ ክገብሩ ዕድመ ቀሪቡሎም ከም ዘሎ እዛ ማዕከን ጸብጺባ ኣላ። መራሒ ሰሜን ኮርያ ኪም ጆንግ ኡን ሃገሩ ምስ ኣሜሪካ ንዝግበር ዘተን ግጥምን ክትዳሎ ከም ዘድልያ ብምግላጽ፣ ብፍላይ ንምሉእ ግጥም ምድላዋት ክንገብር ኣለና ክብል ተዛሪቡ። ሰሜን ኮርያ ኣቐድም ኣቢላ ፕሬዚደንት ጆ ባይደን ዲፕሎማስያዊ ርክባት ንኽምስርት ዝገበሮ ፈተነ ገጽ ከሊኣቶ እያ ጸኒሓ። ኪም ጆንግ ኡን ኣብ ፒዮንግያንግ ንላዕለዎት ሓለፍቲ እታ ሃገር ብምእካብ መልእኽቱ ዘመሓላለፈ ኮይኑ፣ ኣባላት ማእከላይ ኮሚቴ ናይቲ ንሰሜን ኮርያ ዝመርሕ ዘሎ ሰልፊ ሸቃሎ ከኣ ኣብዚ ሰሙን ኣብ ዝጀመረ ኣኼብኡ፣ ኪም ጆንግ ኡን ነቶም ተሳተፍቲ እቲ ኣኼባ ሰሜን ኮርያ ሕጽረት መግቢ ኣጋጢምዋ ከም ዘሎ እዩ ገሊጹሎም። ኪም ጆንግ ኡን ኣብ መደርኡ፣ ክብርታትን ጥቕምታትን ናይዛ ሃገር ንምሕላው፣ ሰላም እዚ ከባቢ ከምኡ እውን ጸጥታ ሰሜን ኮርያ ንምውሓስ ንግጥም ድልዋት ክንከውን ኣለና ምባሉ ማዕከን ዜና እታ ሃገር KCNA ሓቢሩ። ኪም ጆንግ ኡን ብተወሳኺ፣ ሰሜን ኮርያ ኣብ ሓውሲ ደሴት ኮርያ ንዝህሉ ዝኾነ ዓይነት ይኹን ሓድሽ ምዕባለታት ተሪርን ቅጽበታውን መልሲ ከም እትህበሉ እዩ ተዛሪቡ። ኣብ ኢራን ይካየድ ኣብ ዘሎ ፕሬዚደንታዊ ምርጫ ክሳብ ሕጂ ተቖጺሩ ኣብ ዘሎ ድምጽታት፣ እቲ ዓቃባዊ ወገን ፖለቲካ ዝኽተል ኢብራሂም ራኢሲ ዝበሃል ሕጹይ ተዓዋቲ ኮይኑ ከም ዘሎ ተገሊጹ። ብመሰረት ወጺኡ ዘሎ ዜና ከኣ፣ ካብቲ ኣብቲ ምርጫ ዝተሳተፉ 28.9 ሚልዮን ኣድመጽቲ፣ ወዲ 60 ዓመት ኢብራሂም ራኢሲ ኣስታት 17.8 ሚልዮን ድምጽታት ብምርካቡ፣ ጌና እቲ ተሪፉ ዘሎ ድምጽታት ከይተቖጸረ እንከሎ እዩ ዳርጋ ዕዉት ኮይኑ ዘሎ። እዚ ኣብ ላዕለዋይ ቤት ፍርዲ እታ ሃገር ላዕለዋይ በዓል ስልጣን ዝነበረ ኢብራሂም ራኢሲ፣ ድሮ ካብቶም ቀንዲ ተቐናቐንቱ ዝነበሩ ተወዳደርቲ ናይ እንኳዕ ሓጎሰካ መልእኽቲ ዝመጾ ዘሎ ኮይኑ፣ ካብቶም ኣርባዕተ ቀንዲ ተወዳደርቱ ከኣ እቶም ሰለስተ ብስዕረቶም ኣሚኖም ናይ እንኳዕ ሓጎሰካ መልእኽቲ ሰዲዶምሉ ኣለዉ። ውድብ ጥዕና ዓለም፣ ኣፍሪቃ ኣብ ከቢድ ሳልሳይ ማዕበል ለበዳ ኮሮና ከም ዘላ፣ ብብዝሒ ዘለዎ ክታበት ከም ዘድልያን ገሊጹ። ኣብ መላእ ኣፍሪቃ ቁጽሪ ብኮሮና ናይ ዝተለኽፉ ሰባት ካብ 5 ሚልዮን ክሓልፍ እንከሎ፣ ብውሕዱ ሸውዓተ ሃገራት ኣብ ኢደን ዝነበረ ክታበት ወዲአን ሕጽረት ክታበት ኣጋጢምወን ምህላው እውን ተገሊጹ ኣሎ። ዞባዊት ዳይሬክተር ውድብ ጥዕና ዓለም ኣብ ኣፍሪቃ ማትሽዲሶ ሞኦቶ፣ ኣፍሪቃ ሚልዮናት ክታበት ሕጂ የድልያ ኣሎ ክትብል እንከላ፣ ኣብዚ እዋን ከኣ ካብ ሃገራት ኣፍሪቃ ደቡብ ኣፍሪቃ፣ ሞሮኮ፣ ቱኒዝያን ኢትዮጵያን ግብጽን ብቐደም ተኸተል እተን ዝበዝሐ ቁጽሪ ኮሮና ዝተለኽፉ ሰባት ዘለወን ሃገራት ኮይነን ኣለዋ። ኡጋንዳን ናሚብያን በዚ ሳልሳይ ማዕበል ለበዳ ኮሮና እተን ኣዝየን ተጠቒዐን ዘለዋ ሃገራት ክኾና እንከለዋ፣ መዓልታዊ ዓሰርተታት ሰባት ብሰንኪ ኮሮና ዝሞቱለን ሃገራት እውን ኮይነን ኣለዋ። ውድብ ጥዕና ዓለም ኣብ መላእ ኣፍሪቃ ክሳብ ሕጂ ልዕሊ 136,000 ሰባት ብሰንኪ ኮሮና ከም ዝሞቱ እዩ ዝገልጽ። ደልታ ቫሪያንት ዝተባህለ ሓድሽ ዓይነት ኮሮና ኣብ 14 ሃገራት ኣፍሪቃ ክርከብ እንከሎ፣ እቲ መጀመርታ ኣብ ደቡብ ኣፍሪቃ ዝተረኣየ ቤታ ቫሪያንት ዝተሰምየ ሓድሽ ዓይነት ኮሮና ከኣ ናብ 25 ሃገራት ኣፍሪቃ ኣስፋሕፊሑ ኣሎ። ውድብ ጥዕና ዓለም፣ ሃገራት ኣፍሪቃ ምስዚ ኣጋጢምወን ዘሎ ሳልሳይ ማዕበል ለበዳ ኮሮና ተተሓሒዙ ሚልዮናት ክታበት ኮሮና ከም ዘድልየን እኳ እንተሓበረ፣ እቲ ክታበት መዓስ ኣብ ኢድ እተን ሃገራት ኣፍሪቃ ክበጽሕ እዩ ዝተፈልጠ ነገር ከም ዘየለ ተገሊጹ። ከም ዝፍለጥ ኣብ ኣፍሪቃ ክሳብ ሕጂ ክታበት ኮሮና ምቕባል ዝኣበያ ሃገራት ኤርትራ፣ ቡሩንድን ታንዛንያን ኮይነን፣ እተን ክልተ ሃገራት ማለት ታንዛንያን ቡሩንድን ግን ንምቕባል ክታበት ብሕጂ መደብ ክሰርዓሉ ምዃነን እየን ሓቢረን ዘለዋ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።